سلام سلام كورة تختتلتي سلام تخميت عام ببزلكم كمين يحمل لي كميك أنكم عنك سابير مسكين سلامي كم تاني سلام زلكم سلام زلكو سلام كتكون ليني وترتز باين سؤالتين وبركاتي مباركز نوزتنا باب سلام مزاحم ناولكم كتاتو خلوكم ቤተሰብ ዘይኮንኩም ብሳብስክራይብ ብላይክ ቤተሰብና ሆኖ ቤተሰብ ዝኾንኩም ከዓሚ ላይክ እንትወቂዕኹም ዩቲዩብ ባልና ኩሉ ስለዝዛውሮ ብላይክ ብኮመንት አስተያየትኩም ኣይፈልየኒ ፖረኻተይ ንተተባብዐን ኣሕዋተይ ከዓ ካብ ልቢ ክብረት ይሃበለይ ኩለኩም ይፈቱ ብጣዕሚ እየ ዘመስግን ይቐኒየለይ ይደገፍኩም ደሞ ይበለኒ ናበልኩ እየ ቪዲዮ ደግሞ እስከ መጨረሻ ሀምተና ይወስዱላኩም ቪዲዮ እስከ መጨረሻ ሮይልኝ እና ይደጋግምሽን ስለዚህ ድግፈኒ ቪዲዮ እስከ መጨረሻ ሮይልኝ ሓደራ ብሩኻተይ እና ናለም ዓጅብና ሃሚ ከም ትብላዕል ትሪዎ ብዛዕባ ናይ ዓድና ኩነታት ዓድና ከብድና ናተረበፀ ዝሓድር ለዩ ክብራት ኣሕዋተይ እስኪ ኣምላኽ ኣቦይ እንዳይ ቦቶም ኣፍ ዘይብሎም ህፃውንቲ ቦቶም ራህራሃት ለዋህት ቦቃውቕ ከውዶም ወለድና ጸለይቲ ሰገድቲ ቆረብቲ በኣቶም ፈጣሪ እስኪ ምሕረቱ ይላኽልና ብሩኻተይ እግዚአብሔር ኣምላኽ ባዕሉ እንዳይ ብናይና ሓጢኣት ናይና ልብስ ተሪሩ እዩ ዋይኒ ብናይና ሓጢኣት ብእግሪ ሓጢኣትና ከይከደ ባዕሉ ፈጣሪ የውግሐልና እንታይ ቦነት ከምታ ኣነ ዘለኹ ብጣዕሚ በቃ ጭንቀትና መሪሩናስ እንታይ ድኽም ይብለና ኣሎ ኣታ ኣምላኽ ኣቦይክፉ እስኪ ተስማዓና ብዝሓለፈ ደም ዘዕለቕለቐ መናእሰይ ኣሕዋትና ብናቶም እስኪ ባዕሉ እስኪ ተዕለቕሊቑ ደም ኣብ ትግራይ ዝሓለፈ እስኪ ባዕሉ ኮይኑ ጸሎት ይግበረልና እንታይ ባዕሉ ፈጣሪ ሓግዘና እስኪ ይቅር ይበለልና ብእግሪ ሓጢኣትና ይኸደና እንታይ ሎምስ ሓጢኣትና ይወዚሑ መስለኒ ከማይን ከማኽሙን ኩልና ልብና ከማይ ልብና ዝተረረ እዩ መስለኒ እንታይ ዓይነት ወረ እንታይ ዓይነት ኢና ንሰምዕ ኣለና ድኽም ክስካዕ ዝብለና ይበፅሕና እኒአና እሞ እንድዒ ባዕሉ መድሒና ዓለም ኣሎ ብሩኻተይ ተኽብለኩም ደልየያ ኣነኻኹም ፈሊጠ ኣነኻኹም እንትን ኢለ ዘይኮነስ ድሓነ እግዚአብሔር ኣምላኽ ይፈልጥ ኣይንጨና ኣይድከመና ሓይልና ይሙተና ዓድማትና ኮይና ባዕሉ ፈጣሪ ብስቶም ኣፍ ዘይብሎም ህፃውንቲ ከውግሐልና እዩ ድሓን እዩ ንእሽን እኳ ካብ ክሕሾ እዩ ድሓን ፈጣሪ ኣሎ ብዝኾነ ግን እንተኸይድና ስታይ ዲኽብል ደሊ ዝፈጣ እስኪ ቄምታ ዘለና ይቅርታ ንባሃል ካብ ባዕለይ ጀሚሩ ልብና ተሪሩ እዩ ብጣዕሚ ልብና ተሪሩ እሞ እስኪ ግን እንታይ ነቆጣዕናዮ ይመስለኒ ዝኣምላኽ እሞ እስኪ ይቅር ንባሃል ኣሕዋተይ ባዕሉ ተወግሐልናሲ ባዕሉ መዲና ኣሎም ኣቦይ ተወግሐልና ካብዚ ወረ እዚ ተሰወረና ካብዚ ህጎት እዚ ተውፀና በእውነት ዝብለኩም ኣሕዋተይ ኣነስ በቃ ተሲእኻስ ካብ ክንዲ ጸሎት ዝገብርስ ተሲእ ፌስቡክ ይሕሉ ከማይ የደኒኹም ብሩኻተይ ተሲኢለስ ሞባይል ዳታ ለይኸፍት ነበርኩ ተሲኢለ ናብ ስራሕ ሰዓት ነበርኩ ክፍት ኣቢለ ፌስቡክ ተይፈተሽኩ 20 ደቂቓ 10 ደቂቓ ስራሕ ዘይኣት ደቂስካ ሓደርካስ ደቀስካ ይመስለካ ምስ ጭንቀት ስለዝኾነ እና ብሩኻተይ ኣነ እውን ንስኻትኩም እውን ኩልና ዝተኽኢልና እስኪ ጸሎት ንግበር ምቅያም እስክንሕደጎ እንትሕሉ ጾምና ውዒልና ጠሚና ከይውዕል ድዩ ሰላም ትህልዩ ጠመየካ እንትቅነዋይ እንዳይ ሰነደዋይ ብሩኻት ፍሽኽ ኢለን ገፀን እሳተን እስኪ ጸልያና
እና እስኪ ጸሎት ግበረልና ኣሕዋተይ እስኪ ጸሎት ግበረልና ኣብ መላእ ዓለም ዘለኹም ኣፍቅዱ ጸሎትን ውደሳን ዘለኹም ብሩኻት ወለዲ ከዓመ እስኪ እንደይ ብናትኩም ይመላልአና እሞ እስኪ ጸልዩልና እስኪ ተማህለሉ እስኪ ዝገበሉ እስኪ ታይና ንገብሮ ወርሒ ዘይንዕረፍ ወርሒ ሰላም ኮይና ተበልናስ ጥቅምት ሕዳር ነበረ ሕዚ ክንደይ ጭንቂ ሕሊፍና ክንደይ ጭንቂ እስካዕ ሕዚ ወርሒ ታሕሳስ ዕርፍ ኣቢልካስ ናብዚ ጭንቂ ከዓመ እንታይ እዩ እኒኦ እንዶ ብሱሩ እንድዒ ይሕስበካ በቃ ከምዚ ኢልካ ድዩ ንበር እንታይ እዩ እኒኦ እንድዒ ኣነስ ብናይና ሓጢኣት እዩ ይመስለኒ ሓጢኣትና እዩ ገይሩ ይመስለኒ እንታይ እዩ ሰላም ዘይብሉ ህጎቱ ሎምስ ክወግሐልካ ክወግሐልና እዩ ሎምስ ከምዚ ተበልናስ ካብ ስደት ከይድና ከምዚ ኮንኩም ከምዚ ተበልናስ ህጎት እና እስኪ ብኣምላኽ ብዝሓለፈ ይኣኽለኩም ይበለና እሞ እስኪ ጸሎት ግበረልና ጸሎት ግበረልና እስኪ ብሩኻተይ ጸሎት እስኪ ንግበር ዘለናዮ እስኪ እንድዒ ንዕቢልና እስኪ ንለምን ናይና ልቢ ተሪሩ እዩ ደፍዎ እውነት ከም ባዕለይ ካብ ባዕለይ ሓጢኣተኛ ናይና ልቢ ሓጨን እዩ ተቐይሩ እስኪ ፈጣሪ ረቢ ምስቶም ኣፍ ዘይብሎም ቆልዑን ምስቶም ብሩኻት ቅዱሳት ወለድና ቀደስቲ ወደስቲ ጸወምቲ ሰገድቲ እስኪ ምስኣቶም ቡናቶም ይማላልአና ፈጣሪ ደሞ ሎማዓንቲ እውን ጾመ ነነዌ እዩ ሎማዓንቲ ጀሚሩ ጽባሕ ረቡዕ እስኪ እንድዒ ክንደይናይ ከይንኽእሎ ኣብዚ ኮይና እስኪ ንለምን እስኪ ንቕፃዕያ እስኪ ንጸሊ ብሩኻተይ ክንደይናይ እኳ ዋላ ኣምላኽ ይርአየና ኣሎ እዩ መጸለይ ዘይብልና መጾም ዘይብልና ተበልና ግን እስኪ ብኖርማል እስኪ ንቕፃዕያ እስኪ ንለምን ንጾም ብሩኻተይ ኣምላኽ ፈጣሪ ከዓ ምስቶም ዝጾሙ ገይሩ ብቶም ዝጾሙ ብቶም ዝጽልዩ ምሕረት ይለኣኸልና በናቶም ሓይሊ ብናቶም ጸሎት እሞ ኣንሕና እውን እስኪ ብዝኸኣልናዮ የመናት ልብና ትርር ኢልኒሲ ከምቱ ግዛዕ መፂኡ ትበሃል ተላ ሓፍ በጨቕ ትብላ ተኸብድናሲ እስኪ ንሕማቕ ነገራት እውን እስኪ ጎድፈለኒ ንበል ንዓይ ኢለ ክትምዕዱኒ ኣነ ፈለይተ ዝምዕደኩም ኣለኹ ዘይኮንኩሲ ንሕደጎ እስኪ ኩሉ ጥምየት ምንም ኣይብሊ በቃ ንኩሉ እስኪ ንሕደጎ ወይ እታ መዲና ዓለም ኣቦይ እስኪ ሰላም ከላኸልና ፈጣሪ ኣቦይ ሓግዘና ይቅር ይበለልና በሊዕና ተኸዲና ረጊፅና ንሃለና ጣዕጣዕ ናበልና ንሓድር ስደት ኮይና ከምዚ ኢልና ናልና ንማርር ወላ ንሕና ብግልፅነት ግዛዕ ተመፂኣ ከዓመይ ወይ ንመሬት ንኣምላኽ ክንወድቆ ንብል ከም ባዕለይ እውን እዩ በቃ ኣነ እውን እየ ከምኡ እና እስኪ እንድዒ ኣምላኽ ፈጣሪ ይሓግዘና ካብ ክፉእ ነገር የውፀና ካብ ሕማቕ ወረ የውፀና ፈጣሪ ኣሜን በሉ ደቅነይ እግዚአብሔር ኣምላኽ ይሓግዘና ኢልና ንኡ ንፀውዕ ንድንግል ማርያም ንለምን ንድንግለይ ዝፀውዐ ዝሓፍር የለን ድንግለይ ክትልመነልና እያ ድንግለይ ክትወሓሰና እያ ምስ ቅዱስ ወዳ ኮይና ክትወሓሰና እያ ኣይዘና እስኪ ወርሒ ሓጎስ ንሰምዓሉ ሰላም ዝኾነሉ ፍቕር ሰላምታ ንረኽበሉ ይግበረልና ኣምላኽ የውግሐልና ፈጣሪ እግዚአብሔር ኣምላኽ ኣቦይ ይቅር ይበለልና ብእግሪ ሓጢሓትና ኣይኸይደና ድንግል ማርያም ይተወሓሰና እስክንበል ንድንግል ማርያም እስክነልዕል ብሩኻተይ ንመዲና ዓለም እስክንፀውዕ ንኩሎም ቅዱሳት እስክነልዕል እዚ ከዓመይዚ እንደይ ኣምላኽ ይራህራህ እዩ ንሕና ኢና ርጉማን ንሕና ኢና ጨካናት መዲና ዓለም ኣብዚ ኩሉ ሓጢኣትና ነይርና ኣብዚ ኩሉ ቂም ነይርና
بحنت جز بديلنا بقريتها إلنا سمنا تدعينا يا سما تدعينا يعني قريتها يكري زودلنا مدينة على مبوي نحنا خمت نقور قرنا تزخد فتاري وهي نيرو إنها فتاري حق زينا بروخاتي صولت نقبر نلمن أملاك عمي تطعم غاس معنا أيو صبغ نمنا عايزنا نحنا وندخم أيوالنا نو نصوع نو نأمن حدا راخو لكم يفوتو እና ብሩኻተይ ኣይዘና ሰላም ክኾነልና እዩ እስኪ ድኽም እውን ይንበል ከሰራን ንዕንኡሽተን ድኽም ኣይበለና ይዘና ምንም ፈታሪ ኣቦ ንኩሉ ነገር ብሕሊፉ ይበናን እዩ ካልኣይ በደለ የብፅሐናን እዩ ካልኣይ ናብ ካልኣይ ህውከተ የእትወናን እዩ ካብ ፈተነ የውፀና ካብ ፀልማት የውፀና እግዚአብሔር ኣምላኽ ካብ ጭንቀት ይምሓረና እሞ ኣይዘና ክብለኩም ይፈቱ ብሩኻተይ ተኽኢልና ጸሎት ንግበር ኣይዘና ከዓ ምንም የለይ ንእሷን የመን ኢልና ኣብ ስደት ኮይና ብሕልፈ ስደት ዘለኻን ኣሕዋተይ ዘለና ብጭንቂ ንወድቕ ንሓምም እንደና እሞ ሓደራኽን ኣይሰኽን ክብለኩም ይፈቱ ናብ ሓረፍ ቪድዮታት ዝኾነ እስካዕ ዝመፀኩም ኣነ ብዙይ ክፍለየኩም ስሰናይ ንዓኻትኩም ኣተዋውዕኒ እስኪ ንእሽተንቱ ቪድዮ ንሳዕ መጨረሻ ስምዕዎ ንመኻኸር ከዓ ኣስተያየትኩም ከዓ ይፍለየኒ ኣነ ብዙይ ክፍለየኩም ቻው ቻው ብሩኻተይ ስሰናይ ንዓኻትኩም